መንግስቲ ኤርትራን ኤውሮጳዊ ሕብረትን ሎሚ ናይ 200 ሚልዮን ኤሮ ናይ ምትሕግጋዝ ውዕል ተፈራሪሞም ኣለዉ። ጋዜጠኛ ሃብቶም ፍረዝጊ ንዘዳለዎ ጸብጻብ ሄኖክ ፍረሚካኤል ከቕርቦ እዩ። መንግስቲ ኤርትራን ኤውሮጳዊ ሕብረትን ብቐንዱ ኣብ ምውሓስ ቀረብ ጸዓት ዝውዕል ናይ 200 ሚልዮን ዩሮ ናይ ምትሕግጋዝ ውዕል ብ28 ጥሪ ኣብ ኣስመራ ተፈራሪሞም። ብመሰረት እቲ ውዕል፣ እቲ መደብ ካብ 2016 ክሳብ 2020 ኣብ ዘሎ ግዜ ዝትግበር ኮይኑ፣ 175 ሚልዮን ዩሮ ኣብ ምውሓስ ቀረብ ጸዓት፣ 20 ሚልዮን ዩሮ ኣብ ምሕያል ምምሕዳራዊ ብቕዓት፣ 5 ሚልዮን ዩሮ ድማ ኣብ ካልኦት ቴክኒካዊ መዳያት ዝውዕል እዩ። ነቲ ሰነድ ብወገን መንግስቲ ኤርትራ ሚኒስትር ሃገራዊ ልምዓት ዶክተር ገርግስ ተኽለሚካኤል፣ ብወገን ኤውሮጳዊ ሕብረት ድማ ኣምባሳደር እቲ ውድብ ኣብ ኤርትራ ሚስተር ክርስቲያን ማንሃል እዮም ክታሞም ኣንቢሮምሎም። ኣብቲ ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ሚኒስተር ጸዓትን ማዕድንን ጀነራል ስብሓት ኤፍሬምን ኣብ ኤውሮጳዊ ሕብረት ዳይሬክተር ጉዳያት ምብራቓውን ደቡባውን ኣፍሪቃ ሚስተር ኩን ዱንስ፣ ከምኡውን ኣብ ኤርትራ ዝመደበሮም ኣምባሳደራት ኢጣልያ፣ ፈረንሳን ብሪጣንያን ካልኦት ልኡኻት ሕብረት ኤውሮጳን ተረኺቦም ነይሮም። ሚኒስተር ገርግስ ኣብ ዘስምዖ ቃል፣ ቅድሚ ሕጂ ምስ ኤውሮጳዊ ሕብረት ኣብ ዝተፈላለዩ ጽላታት ምትሕግጋዛት ክግበር ምጽንሑ ብምጥቃስ፣ እዚ ናይ ሕጂ ስምምዕ ግን ነቲ ኣብ መንጎ ክልቲኡ ወገናት ተበጺሑ ዘሎ ጽቡቕ ዝምድና ዝያዳ ዘጉልሕ ምዃኑ ገሊጹ። ኣምባሳደር ክርስቲያን ማናሃል ብጊድኡ፣ እቲ ስምምዕ መቐጸልታ ናይቲ ኤውሮጳዊ ሕብረት ንምዕባለ ህዝብታት ዝገብሮ ናይ ምትሕግጋዝ መደብ ምዃኑ ብምንጻር፣ መንግስቲ ኤርትራ ኣብ ተጠቃምነት ጸጋታት ዘለዎ ርጡብ ኣተሓሕዛ ሽርክነታዊ ጽምዶ ከተዕቢ ዝድርኽ ምዃኑ ሓቢሩ። እዚ ከምዚ ኢሉ እንከሎ፣ ሚኒስተር ሃገራዊ ልምዓት ዶክተር ገርግስ ተኽለሚካኤል ኣብ ኤውሮጳዊ ሕብረት ምስ ዳይሬክተር ጉዳያት ምብራቓውን ደቡባውን ኣፍሪቃ ሚስተር ኩን ዱንስ ኣብ ዝገበሮ ርክብ፣ ኣብቲ ዝተኸተመ ሽርክነታዊ ምትሕግጋዝን ትግባሩን ዘተኮረ ዘተ ኣካይዶም። ሚኒስተር ኩን ዱንስ ንኤሪና ኣብ ዝሃቦ ሓበሬታ፣ እቲ ተገይሩ ዘሎ ውዕል መርኣያ ናይቲ ምስ ኤርትራ ክብጻሕ ዝድለ ውሑስ ሽርክነትን ሓበራዊ ምዕባለን ከም ዝኾነ ኣገንዚቡ። ኣብቲ ቅድም ዝነበረ ግዜያት፣ እቲ ኣተኩሮ ናይቲ ምትሕግጋዝ መብዛሕትኡ ኣብቲ ዓንዩ ዝነበረ ቁጠባ፣ ትሕተ ቅርጺ፣ ከምኡ እውን ናይ ዓቕሚ ሰብና ጸገማት ገለ ዝነበረ፣ ንዕኡ ንምሕዳስ፣ ንምሕያል ኣብኡ ዘተኮረ እዩ ነይሩ። ዳግማይ ኣብቲ ዝነበሮ ናይ ምምላስ ዝተኻየደ ስራሓት እዩ ነይሩ። ኣብዚ ዝሓለፈ EDF 10 ጀሚርካ ግን ዋላ ካብቲ ፍርቁ ኣቢልካ ዳርጋ ኣብ ናይ ልምዓት ዘተኮረ ምትሕግጋዝ ኢና ገብር ጸኒሕና። ሕጂ ብፍላይ ከኣ ኣብዛ እዋን እዚኣ፣ ኣብዛ EDF 11 ትበሃል ዘላ፣ ኣብ ንጹር ዝኾነ መደብ ናይ ትሕተ ቅርጺ ጸዓት ማለት እዩ። ጸዓት ከምዛ ንፈልጣ ኣብዚ ሃገር ዘሎ ሕጽረት ናይ ጸዓት ኩላህና ንፈልጦ እዩ። ሕጂ እቲ መምርሒ እንታይ እዩ? ብዝከኣል መጠን ኤውሮጳውያን ምሳና ክተሓባበሩ እንድሕር ኮይኖም ኣብዛ እዋን እዚኣ እቲ ምትሕግጋዝ ኣብ ጸዓት ከተኩር ኣለዎ ስለ ዝተባህለ ዳርጋ 2 ዓመት ዝወሰደ ምዝታይ ኢና ኣካይድና። 2 ዓመት ዳርጋ ወሲዱልና እዩ። ሕጂ ግን ተወዲኡ ሎሚ ተፈራሪምና ኣለና ማለት እዩ። ማእከላይ ቤት ጽሕፈቱ ኣብ ብራስለስ ቤልጅየም ዝኾነ ኤውሮጳዊ ሕብረት 28 ሃገራት ኤውሮጳ ዝሓቖፈ ውድብ እዩ።